سلام كم يتوعلو زخبركم تخطاتل تفنو إيري تيفي لومي سوني 30 حاسة فرق معلتن فرقان تدالو زينو مسنادو حيزنا لكم قريبنا لنا نمكتتالكم بخبر زعدم خالد محمد برهان بقندنا تبساتو فيلم فتصاميت بورد حماده نتفتاتا بمقمقام أب حدش مدبات سرح زيتها أب نوزو باقل علو قصري أب متصبي نفس الصورات زقلا نفس الصورات عبيت هاريو أب زوبعان سبا أب مقرب تفتير زولو نقحات نزيادة عيو زد الرقم مخانو تقليتو أمريكا أب أفغانستان بزكايدو تدبداب سلامويان سبات كم استقتلو تقليتو أب حبرات منقصات أمريكا تخسيت زولو هو بلاو معبل نواتو خساراتاتي وردالو منقصة سنغافور لبدا كورونا فيروس نمكتات وغاريتو الزنحة محبر أوطباوي نتفتات داق مايك الجمرة كيلو زرزر زينا فتساميت بورد هاجراوي محبر دكانستيو إيرترا بعسران شدوشتن عسران شوعاتن حاسة أب كتما دباروا أدارش هوتيل هانيبال منفقاوي قمقام بمكاد أب مدبات زغط الفرق عامت زتيا أبتي كاور حتري كسع ورحن سنة خلتشعن عسران حدا نشفن تبصاب تقوار سرح مس هاجراوي كونفدريشن سرحتنياتات إيرترا هاجراو محبر منسياتن تمهارون إيرتران كالوت ناي سرح مشارختن بموهاد عقمتات دكانستيو نمم عبال زحجز موياوي سلطناتات كم مستودبة تقليصوم اتسلطنا دكانستيو أب كبابين زركب صقاتاتن عدلاتن تتقيمن نابرئن كم حيشا مأنتي مألما كايلا من رباح نهبي من رباح دورهن ممرح مكينان زت قلل منبارو تيتو دما زت تبابعو كم زخون بريهم عبد قمقام دحرز تخايد زته كلنتنا وبقعت زوننت إيرتراويت قالن السيتن مرقات عبد السلاسل مدبات وهدت أكلات منقستن حبرة السبن كحيل ندك أنستيو مويان معتا عبد تكبروا مدبات تتكمتن من اللاي بعتوب كسرح عبد الخبابيتات زوباتات عن سبان قاشبار كان استرأيت دكسي مخنشاب دك أنستيو مصنعتن مكتتالن كبرلو لسان محبر زخونات متيت أجزود ما بسفحوا التزرقح حلقناتات كفتر زبل ريتوتات قريبهم بريزيدنت حماد وزيرو تخا تسفا ميكائيل ابزهابو تقال بالجاتات كان هاغوفات كان مللاي نادمعنت زغصل سرح وسان سلازخونه زوباتات مدبات سرحن بمنصر تلؤخن قانين بزغبا خنطفا اب غمغام سرحنون ابايتا بغبري ابزتعمه كتكرا بمزخار بدرجه محبرنا هاجرن زوطنو مدبات نمعوات تساتفو دقنسيو وسان سلازخونه مورصات ودابيتات عتوب قلحتا هو هابو تلابيا أب نوزوا قلعلو قصر نايتن كسع زحرسا متصبي نفس الصورات كنز قبرلن نفس الصورات عبيتها مزجيبو حلف ما أكلت عنا قلعلو نرس جمال نور نيرينا بزها وحابريتا لو معامتها بمتصبي نفس الصورات نايز حرسا نفس الصورات أهاز بس نايز حلف عامت كنا تصرون كله بعصرت شوعات ميتاويت كب كم زبلة أزيد ما أبد إحنا أدن عشلن عبيا استوات خمس قبر بريهم تام أكل نبرتي محدارات كوابي قلعلو عدايتو بيردولي دلوحن بحرن أقل قلت كم تهبز تقص نرس جمال عبيد كتري تعن أن بقبو زكتاتلان ابتقالات تعنا زحرسان نفس الصورات مرأي الناس رتزمت نقحات تساتون حبرة تسب مهانو قليتهم أمنو زوا قلعلو أما أكل تعنا قلعلون مدبرت عنا بويان ترايت حتى يروز أن حمد متسبي نفس الصورات أبتز ترفا تقالات تعنا نمسوحي سرح كم زلو بيت صحفت أقل قلت تعنا تنوزوا أفليتهم أب زوبعان سبان أحد حبرة السبب مقرب النامر ممصون زيادة عيو كم زد الرخم أب نتاوين قرب تقليتصهم وكيل إيرينا تسفان كيل قبر يسن زدالو زينا وتصبصاب آزيب برهاني أزوم بدرجة عدي هايمانتاو تكالات أبيات تمرتن بولكن زقربو أبنتاوين كاب أمايت كساب أشحات أقرب تخيلهم سلاز قبرلو مكتتال وطيتو كريوز وقعن خالوت أرأي زخونونيوم أمنو زوب عدي تكريزان نبرتن من محدار كباب دك أمحارة كاب كرتشحن 10 شوعتن بدرجة عدي نفسو كاب سترا كاب سوساك ساب 9 فلستات كتاكل بزوات المدب درول على 7 شحقرب بزقبا معبايو نتا من محدار كبابي بأبنت زد كسا كوين اللو أكايدي سرح من محدار كباب دك أمحارة أتو مدهاني برهن إيرينا بزهبو حبريتا أتنتفت قبو مكتتال سلاز قبرلو أبز درجة زي كم زبت حب مقلات نتران أبركتون من محدارن من يسترح الرشان مقيسوم
ኣብ ምምሕዳር ከባቢ ሓሊብ መንተል እትርከብ ቤት እምነት እውን ምስ ነበርቲ ብምውህሃድ ቅድሚ 2 ዓመት ብዝጀመረቶ ናይ ምግራብ ወፍሪ ኣብ ሓደ ቀጽሪ ዝተተኽለ ኣስታት 800 ኣግራብ ጸዲቑ ኣብ ጽቡቕ ደረጃ ይርከብ። ኣብ ከተማ ከረኑን መባእታ ቤት ትምህርቲ ፍትሒ ካብተም ደረጃ ዞባ ብምግራብ በቀዳምነት ዝጥቀሳ ኣብያተ ትምህርቲ ኮይና ካብ 2013 ብወፍሪ ክረምታዊ ልምዓት ተምሃሮ ዝተተኽለ ልዕሊ 1300 ኣግራብ ዓብዩ እቲ ዝድለ ኣገልግሎት ይህብ ከም ዘሎ መምህራን ሓቢሮም። ኣብ ቀጽሪ መንበሪ ገዝኦም ልዕሊ 250 ኣግራብ ብምትካል ካብቶም ብውልቂ ዝነጥፉ ኣብነታውያን ገረብቲ ዝኾኑ ነባሪ ሓውሲ ከተማ ዓዲ ተክሌዛን ቀሺ መብራህቱ ክፍለ የሱስ ድማ መስጢር ዓወቶም ከይተሐለልካን መስኪ ኢላታት እናተመያየጥካን ምስራሕ ከም ዝኾነ አብርሃም እዞም ኣብ ዝተፈላለየ ሜላታት ተጠቂሞም ኣብ መደባት ምግራብ ዝተዓወቱ ኣብነታውያን ወገናት መሬት ሓምላይ ንምልባሱ ኩሉ ዜጋ ብዘለዎ ዓቅሚ ብትግሃት ክነጥፍ ጸዊዖም። ኣብ እምባዶርሆ ንዞባ ሰረጃ ኣበርክቶ ሕብረተሰብ ኣብ መስራሕ መምሃርን ምስትምሃርን ንምድንፋዕ ኣብ ዝኽእል ዛዕባ ዘተተኻይዱ ኣብቲ ብኮሚቴ ወለዲ መባእታ ቤት ትምህርቲ እምባዶርሆ ዝተወደበ ርክብ ተራ ህዝቢ ኣብ ጽገና ትሕተ ቅርጺ ምምላእ ሕጽረታትን ምትብባዕ መምህራንን ብቐሊል ከም ዘይጥመት ተገሊጹ። ርዕሰ መምህርታ ቤት ትምህርቲ መምህር ወልደስላሴ ጸሎት ኣብ ዝሃቦ ሓበሬታ ነበርቲ ምምሕዳር ከባቢ እምባዶርሆ ኣብ ዓመተ ትምህርቲ 2018-2019 ልዕሊ 90,000 ኣቕሓ ብምውፃእ ኣብ ጽገና ትሕተ ቅርጺ ዝገበሩ ኣበርክቶ ኣብ ምቹእነት መስርሕ ምምሃርን ምስትምሃርን ዝምስገን ውጽኢት ከም ዝነበሮ ብምብራህ ብ21 ነሓሰ 2021 ዝወቕዕ ዝናብ ኣብታ ቤት ትምህርትን ንዋታን ዘውረዶ ዕንወት ንምጽጋን ተመሳሳሊ ተበግሶ ክውሰድ ተላብዩ። ኣባላት ኮሚቴ ወለዲ ኣብታ ቤት ትምህርትን ዝወረደ ዕንወት ድሕሪ ምዕዛብ ኣጋጢሙ ዘሎ ባህርያዊ ሓደጋ ኣብ ወቕቲ ምጅማር ትምህርቲ ብምዃኑ ህጹጽ ቆላሕታ ከም ዘድልዮ ብምጥቃስ ነበርቲ ነዚ ተገንዚቦም ኣበርክቶ ክገብሩ ሚኒስትሪ ትምህርቲ ድማ ንጉዳይ መጽሓፍቲ ቁልጡፍ ፍታሕ ክገብረሉ ጸዊዖም። ዝኸበርኩም ተዓዘብትና ድሕሪ ዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ንሳና ጽንሑ። أمريكا تمال 29 نحاسة أب أفغانستان بزكايدتو نداعش علامة زجبرة دبداب سبع ألوان فرتي قل عصبية تزركبهم بوحدو شدوش تسلمويان سبات كم استقتلوا مع كنا زينا كالحين بسنكت دبداب أب كتما كابول متقعد كايدو زوطنو أبلات داعش كم استقتلوا زحبرت أمريكا برجس قدات كم زخونون تأمين الله زنايت مال دبداب داعش ب26 نحاسة أب كبابي معروفون نفرتي كتما كابول دحر زكايدو هيوت لعلي 207 زغزة فمتقعتي نخلا يجزي زكايد زلهم بتمتقعتي 13 أبلات سراويتا خسرت أمريكا قبل علي فتصمتو حنا ناي مفداي سقومتي كم توسد متنقع يذكر زغمزيلون كلون أفغانستان تقوطاتي رزلو طالبان تا أمريكا زكايدو تدبداب زيافلطو خمزخونه بمتقاس كونين والله طالبان بتين 26 نحاسة متقعتي 28 كاب أبلاتو كم استقتلوا محبارو يذكر ن10 ዓመታት ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይ ዝያብታ ሃገር ተፈጢሩ ዘሎ ኩሉ መዳያዊ ቅልውላው ምዃኑ ምስ ኩነታት ተኸባቢ ቅርበት ዘለዎም ተንተንቲ ይሕብሮም። ኣብ ደቡባዊ ገማግም ሕቡራት መንግስታት ኣሜሪካ ተኸሲቱ ዘሎ ህቦብላዊ ማዕበል ኢዳ ከቢድ ምዃኑ ዝተጠቕሰ ንዋታዊ ክሳራታት የውርድ ከም ዘሎ ካብቲ ከባቢ ዝተፈነወ ዜና ረድዩ بسنكتي جنا زياد بحرية وحدقة أب تحت قرطي دحري زور دعنوت أستات 400 نبرتي كفلها جر لويزيانا كاب أبايتهم كم مزابلو 5 قدر يزك على حزلهم منقسط أمريكا تحدقة سبا وخسارات كورد كم زخل بمئمات نايمتن قاتم الاختيام محلالي في اللوم هو لو معبل إيدا قدمي 10 عامات كاترينا استسميت مساسا لحدقة بستخصت له خبابيتات يقات يمزلهم كاترينا أب كفلها هاجر لويزيانا ميسيسيبين لعلي شحن شمون تميتن سبات كم زغتله نايشعد سباتي توصم زغمزيلون كله أب مكسيكو تخصيت زلو نورا استسميه هو لو معبل سبعون نواتاون كساراتات كم زورة يقلت علهم بسنكتي معبل النسوز أصعبوا على غلغن زاقيت حادث بكموتن كله قطرهم زي تنتصر حيالو دهيم كم تفقه منقستاو سبات حبيرهم بتتفتروا حدقة ابن برد بحفشة منبر أبايت دما بفلاي عنوات كم زوردة تم تصبصبات بتوسخ رديوم أبستفلالي خبابيتات عالمنا كلماوي ممزوال زتانكو حدقاتات هو بلاو معبلنا زايدة يمتس كم زلو كإلاتات أكبابي يحبروم
መንግስቲ ሲንጋፖር ለበዳ ኮሮና ቫይረስ ንምግታ ብዝወፀ ቅጥዕታት ተቋሪጹ ዝጸንሐ ማሕበር ቁጠባዊ ንጥፈታት ዳግማይ ክጅምር ኣፍቂዶም እቲ መንግስቲ ነዚ ስጉምቲ ዝወሰደ 80 ሚእታዊት ካብ ዜጋታት ሃገር ከም ዝተኸትበ ብምጥቃስ እዩ ነቲ ለበዳ ንምግታ ዝተወሰደ ስጉምቲ ዕዉት ምንባሩ ዝገለጸ መንግስቲ ሲንጋፖር ህዝቢ ንጥፈታቱ ብጥንቃቐ ክሰላስል ተላቢሎ بمسرت ጸብጻባት ሲንጋፖር ንዝበዝሐ ህዝባ ዘኽተበት ሃገር ተባሂላ ብደረጃ ዓለም ኣብ ቀዳማይ ደረጃ ተሰሪዓላ ኣብ ሲንጋፖር ብኮሮና ቫይረስ ልዕሊ 67,000 ክልከፉ ከለዉ 55 ከም ዝሞቱ እቶም ጸብጻባት ይሕብሮም ብደረጃ ዓለም ኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 217 ሚልዮን ናይ ዝሞቱ ድማ ልዕሊ 4.5 ሚልዮን በፂሕሎ ኢራቅ ዝወደበቶ ዞባዊ ዋዕላ ብ28 ነሓሰ ኣብ ከተማ ባግዳድ ተኻይዱ ቀንዲ ዕላማ ናይቲ መራሕትን ላዕለዎት ሰብ መዚ ብርክት ዝበላ ሃገራት ማእከላይ ምብራቕን ዝተሳተፈ ዋዕላ ብሰንኪ ግዳማዊ ምትእትታው ንዝዓነወ ትሕተ ቅርፂ ኢራቅ ምሕዋይ ምዃኑ ተገሊጹ እቲ ፕሬዚደንት ፈረንሳ ኢማኑኤል ማክሮን ዝተሳተፈ ዋዕላ ብዘይካዚ ኣብ መንጎ ሃገራት ዞባን ዘሎ ናይ ኣረኣእያ ፍልልያት ንምፅባብ ዝዓለመ ምንባሩ ተፈሊጡ ኣብቲ ዞባዊ ዋዕላ ስጋት ሽበራዊ ጉጅለ ዳዕሽ ንምግታእ ክግበር ብዛዕባ ዝግብኦ ሓበራዊ ጻዕሪ እውን ከም ኣጀንዳ ከም ዝተላዕለ ተሓቢሩ እቲ ሽበራዊ ጉጅለ ኣብ ኢራቅ ኣብ 2017 ከም ዝተሳዕረ እኳ እንተተገልጸ ጸጥታዊ ስጋት ካብ ምፍጣር ከም ዘይዕረፈ ጸብጻባት ይጠቕሱ ካብ 2003 ኣብ ኢራቅ ዝካየድ ዘሎ ግዳማዊ ወተሃደራዊ ምትእትታው ኪኖ ሰብኣውን ዋታውን ክሳራታቱ ሽበራውያን ንምጭጫሕ እውን ጥጡሕ ባይታ ከም ዝፈጠረ ምስቲ ዞባ ቅርበት ዘለዎም ወገናት ይሕብሮም እስራኤል ላወሽ መጥቃዛ ኣብ ልዕሊ ዝርከብ ክልተ ዕላማታት ምንቅስቓስ ሓማስ ናይ ኣየር ደብዳብ ኣካይዳ እዚ ትማል 29 ነሓሰ ዝተኻየደ ደብዳብ መልሰ ግብሪ ናይቲ ሓማስ ዝፈጸመ መጥቃዕቲ ሮኬት ምዃኑ እስራኤል ትገልጽ መኽዘን ኣጽዋርን ማእከል ወተሃደራዊ ስልጠናን ሓማስ ዕላማ ናይቲ ደብዳብ ምንባሮም ሓይሊ ኣየር እስራኤል ኣፍሊጡሎ እንተኾነ ግን ብዛዕባ እቲ ደብዳብ ይኹን ብዛዕባ ዝወረደ ክሳራታት ወገን ምንቅስቓስ ሓማስ ዝተዋህበ ሓበሬታ ዛጊት የለን እስራኤል ኣብ ዝሓለፈ ወርሒ ግንቦት ምስቲ ምንቅስቓስ ድሕሪ ዝበፅሓቶ ስምምዕ ምቁራጽ ተኽሲ ኣብ ወሽመጥ ጋዛ ደብዳብ ከተካየድ እዚ ናይ ሎሚ ሻድሻይ ምዃኑ ጸብጻባት ይጠቕሱ እዚ ተደጋጋሚ መጥቃዕታት ኣብ መንጎ ክልቲኦም ወገናት ንዝጸንሐ ወተሃደራዊ ምትፍናን ናብ ክፉት ውግእ ከየምርሖ ሓያሎ ወገናት ስጋኣቶም ይገልጹ ኣለዉ ክልቲኦም ወገናት ኣብ ወርሒ ግንቦት ብዘካየድዎ ምልዋጥ ከቢድ ብረትን ሚሳይላትን ዝበዝሑ ፍልስጤማውያን ዝኾኑ ልዕሊ 250 ሰባት ከም ዝተቐትሉ ይዝከር ዝኸበርኩም ተኸታተልትና ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም ፈጻሚት ቦርድ ሃማደኤ ንጥፈታታ ብምግምጋም ኣብ ሓድሽ መደባት ስራሕ ዘትያ ኣብ ንዞባ ገልዓሎ ቁፅሪ ኣብ መጸበይ ነፍሰ ጾራት ዝገላገላ ነፍሰ ጾራት ዕቤት ኣርእዩ ኣብ ዞባ ዓንሰባ ኣብ ምግራብ ተፈጢሩ ዘሎ ንቕሓት ንዝያዳ ዕዮ ዝድርኽ ምዃኑ ተገሊጾም ኣሜሪካ ኣብ ኣፍጋኒስታን ብዘካየደቶ ደብዳብ ሰላማውያን ሰባት ከም ዝተቐትሉ ተገሊጾም ኣብ ሕብራት መንግስታት ኣሜሪካ ተኸሲቱ ዘሎ ህቦብላዊ ማዕበል ንዋታዊ ክሳራታት ይውርድ ኣሎ መንግስቲ ሲንጋፖር ለበዳ ኮሮና ቫይረስ ንምግታእ ተቋሪጹ ዝጸንሐ ማሕበር ቁጠባዊ ንጥፈታት ዳግማይ ክጅምር ኣፍቂዱ ንሎም ቀትሪ ዝተዳለወ ዜና በዝተፈጺሙ ድሓኑ ዓሎ ክቡራት ተዓዘብትና ከመይ ጸኒሕኩም ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል ምክትታልኩም ድማ ብኽብሪ ዕድም ብሃገራዊ ፌደሬሽን አትሌቲክስ ኤርትራ ዝተዳለወ ሻምናይ ሃገራዊ ውድድር ጉያ ጎቦ ብሰንበት 29 ነሓሰ 2021 ኣብ ንዞባ ዓዲ ቀይሕ ዞባ ደቡብ ብድምቀት ተኻይዱ
ኣብቲ ብሓያለ ኣፍቀርቲ ስፖርት ዓውዲ ኣትሌቲክስ ደሚቑ ዝተኻየደ ሃገራዊ ውድድር ኣብ ክልቲኡ ፆታታት ብናእሽቱን ዓበይትን ኣትሌታት ኣብ 4 ደረጃታት ዝተኸፋፈለ ንኣትሌታት ዝበድህን ውድድራት እዩ ተሰላሲሎም። ኣብቲ 6 ኪሎ ሜትር ሸፈነ ናይ ደቂ ኣንስትዮ መንእስያት ውድድር ኣትሌታት ደቡብ ትርሓስ ሚካኤል፣ ፊዮሪ ገብረ ህይወትን መርሃዊት ወልዳይን ተኸታቲለን ብምእታው ዕውታት ኮይነን። ኣብ ናይ ደቂ ተባዕትዮ ናይ 8 ኪሎ ሜትር ርሕቐት ውድድር ድማ ኣትሌታት ቢንያም ተስፋይ ካብ ደቡብ፣ መኮንን ኣርኣያ ካብ ሚኒስትሪ ምክልኻል ከምኡውን ፍቃዱ ገብረ መስቀል ካብ ደቡብ ዕውታት ብምዃን ውድድሮም ዛዚሞም። 8 ኪሎ ሜትር ኣብ ሸፈነ ናይ ደቂ ኣንስትዮ ሲኒየር ኣትሌታት ውድድር ድማ ኣትሌታት ደቡብ ርግቢ ሃብተስላሴ፣ ሕብረት ደበሳይን ተመራሪሕን ክዕወታን ከለዋ ናይ ሚኒስትሪ ምክልኻል ናጽነት ኣማኑኤል 3ይ ደረጃ ብምሓዝ ውድድር ዛዚማ። ኣብ መወዳእታ ኣብ ዝተኻየደ ናይ 10 ኪሎ ሜትር ኣብ ሸፈነ ናይ ደቂ ተባዕትዮ ናይ ሲኒየር ኣትሌታት ውድድር ኣትሌት ፊልሞን ዓንደ ንውድድሩ ብ37 ደቂቕን 31 ካልኢትን 85 ንኡስ ካልኢትን ፍጻም ዕውት ናይቲ ዕለት ክኸውን ከሎ ንዑ ስዒቦም ኣሮን ዓነ ብርሃን ካብ ሚኒስትሪ ምክልኻል ብ38 ደቂቕን 40 ካልኢትን 91 ንኡስ ካልኢትን ካልኣይ ኣትሌት ፍረዝጊ ጸጋይ ድማ ካብ ሚኒስትሪ ምክልኻል ብ38 ደቂቕን 42 ካልኢትን 11 ንኡስ ካልኢትን 3ይ ደረጃ ብምሓዝ ውድድሮም ዛዚሞም። ኣብ መዛዘምቲ ሃገራዊ ውድድር ዋና ጸሓፊ ፌደሬሽን ኣትሌቲክስ ኤርትራ ኣቶ ታደሰ ገብሩ ኣብ ዘስምዖ ቃል ኤርትራ ኣብ ውድድራት ጉያ ጎቦ ብደረጃ ኣህጉርን ዓለምን ዝነኣ ተወዳዳርነትን ውጽኢትን ተመዝግብ ምጽናሕ ምጥቃስ ንትጸንሐ ተወዳዳርነት ዳግም ኣብ ሃገራዊ መድረኻት ብሓደስትን ተካእቲ መንእስያትን ንምርጋጹ ኣበርክቶ ዞባታት ክዓዝዝ ምዝኻር ኣብ ምዕዋት ሃገራዊ ውድድር ልዑል ኣበርክቶ ንዝገበሩ ኩሎም ኣካላት ብሓፈሻ ንምምሕዳር ንዞባ ዓዲ ቀይሕ ድማ ብፍላይ ምስጋንኡ ኣቕሪቡ። ኣብ መዛምቲ ሃገራዊ ውድድር ድማ ኣበርክቶ ንዝገበሩ ኣካላት ንዕውታት ኣትሌታትን ዞባታትን ዝተዳለወ ናይ ወረቐት ምስክር፣ ዋንጫ፣ መዳልያን ገንዘብን ሽልማት ካብ ኢድ ኣማሕዳር ንዞባ ዓዲ ቀይሕ ኣቶ ሃብታይ ተስፋዝጊ ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ወልደ የሱስ ኤሊሳን ዝተፈላለዩ ሓለፍትን ዕዱማት ኣጋይሽን ተዓዲሎም። ኣብዚ ናይ ሎሚ ዓመታዊ ሃገራዊ ውድድር ኣትሌታት ዞባ ደቡብ ልዑል ጸብለልታ ብምጽብራቕ ነቲ ሃገራዊ ውድድር ካብ ዝተዳለዋ 3 ዋናጩ ናብ ከፍሓ ብምእታው ስማ ከተጽውዕን ከላ ክለብ ደንደን ሚኒስትሪ ምክልኻል ከመትሩ ኣብ ናይ ዓበይቲ ኣትሌታት ደቂ ተባዕትዮ ውድድር ጸብለሊላ ውድድራ ፈጺማ። ብውጽኢት ሃገራዊ ውድድር ዝዓገቡ ኣካላት ስፖርት ዞባ ደቡብ ተካእትን መንእስያትን ኣትሌታት ብዝሕን ዓይነትን ዝፈርይሉ ባይታ ክፍጠር ንዕውታት ኣትሌታት ዞባ ፋይናንሳዊ ሓገዝ ምብርካት ዝወሰድዎ ተበግሶ ክምስገንን ብኻልኦት ዞባታትን ክሳዕብን ዝግብኦ ኣብነታዊ ተግባር እዩ ክብል ህዝባዊ ርክባት ኮሚሽን ባህልን ስፖርት ኤርትራ ድራር ፍሳሄ ኣብ ጽሑፋቱ ኣነጺሩ። ኣብ ዞባ ደቡብ ንዞባ መንደፈራ ዝተፈላለዩ ስፖርታዊ ንጥፈታት ክካየድ ቀንዩ። ኣብ መንጎ 4 ጋንታታት ቀዳማይ ዲቪዥን ጋንታታት ደቂ ኣንስትዮ ክካየድ ዝቐነየ ሻምፒዮን 2021 ብዓወት ጋንታ ዓድባር ተዛዚሙ። ኣብቲ ክካየድ ዝቐነየ ውድድራት ጋንታታት ዓዲ ወግሪ፣ ዓዲ ባሪ፣ ዓዲ ዓዲ ከምኡን ኩደ ፈላሲ ክሳተፋ ቀንየን። ኣብቲ ናይ መዛዘም ዕለት ተረኺቡ ቃሉ ዘስማዕ ሓላፊ ፌደሬሽን ኩዕሶ እግሪ ንዞባ መንደፈራ ኣቶ ቢንያም ብርሃነ ደቂ ኣንስትዮ ንዞባ መንደፈራ ንዘርኣዮ ናይ ምውድዳር መንፈስ ድሕረ ምናቕ ሓለፍቲ ትምህርታትን ወለድን ደቂ ኣንስትዮ ኣብ ውድድራት ኩዕሶ እግሪ ተሳትፎን መታን ክብርኽ ኣድላይ ዝኾነ ምትሕባር ክግበርለን ተላብዩ። በዚ መሰረት ቀዳሚት ጋንታ ዓዲ ባሪ ብ7 ነጥቢ፣ ካልእቲ ጋንታ ዓዲ ሓሪ ብ6 ነጥቢ፣ ሳልሲት ጋንታ ሓድሽ ዓዲ ብ4 ነጥቢ ተዓዊተን። ሓለፍቲ ፌደሬሽን ዞባ ናይ መድልያታትን ዋናጭን ሽልማት ካብ ዝምልከቶም ኣካላትን ሓለፍትን ፌደሬሽናት ድማ ዕውታት ተቐቢሎም። እዚ ከምዚ ልንከሎም 4 ጋንታታት ቀዳማይ ዲቪዥን ዘሳተፈ ተባሃጊ ሻምፒዮን ኩዕሶ እግሪ ደቂ ተባዕትዮ ንዞባ መንደፈራ ብወግዒ መጋረጁ ቀንጢጡ። ዝሓለፈ ዓመት ሻምፒዮን ዝኾነት ጋንታ ሓድሽ ዓዲ ሓዊስካ ጋንታታት ዓዲ ባሪ፣ ዓዲ ሓሪ፣ ዓዲ ወግሪ ዝሳተፉ እዮም። እዘን ጋንታታት ኣብ ነንሕደደን ዘካየዱ ሓያል ግጥም ሓድሽ ዓዲ ምስ ዓዲ ባሪ ብዘሸቶ ባዶ ባዶ ክትፈላለን ከላ ጋንታታት ዓዲ ሓርን ዓዲ ወግርን ድማ ብትመሳሳሊ ውጽኢት 2-2 ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ቴሌቪዥን ኤርቲቪ ንገርፈኩም ብወገነይ ሰላም